ሃሌሉያ። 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 ኣሜን፣ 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 ኣሜን። ኣሜን፣ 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 ኣሜን። ኣሜን፣ ኣሜን። ሃሌሉያ። ሃሌሉያ። ገና ይሽከመኒ ኣንታ ጽቡቐይ ትደሊ ኣይደኸምካን ገና ክጾረኒ ኣንታ ሰናይ ትደሊ ኣይደኸምካን ገና ኽሽክመኒ ኣንታ ጽቡቐይ ትደሊ ኣይደኸምካን ገና ክጾረኒ ኣንታ ሰናይ ትደሊ ኣይደኸምካን ግና ክጾረኒ ኣንታ ጽቡቐይ ትደሊ ኣይደኸምካን ግና ክሽክመኒ ኣንታ ሰናይ ትደሊ። ዘይትደክም እግዚኣብሔር። ኣይደኸምካን ገና ክሽክመኒ ኣንታ ጽቡቐይ ትደሊ ኣይደኸምካን ገና ክትጾርኒ ኣንታ ሰናይ ትደሊ ኣይደኸምካን ገና ክስክመኒ ኣንታ ጽቡቐይ ትደሊ ኣይደኸምካን ገና ክጾረኒ ኣንታ ሰናይ ትደሊ ኣፍቅረካየ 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 ካብ ውሽጢ ልበይ ኣፍቅረካየ ተበልኩኻ የፍቅረካ ተበልኩኻ የፍቅረካ ተበልኩኻ የፍቅረካ ተበልኩኻ የፍቅረካ ፍሩይኻ ንዓይሲ ፍቕሪኻ ንዓይሲ ፍቕሪኻ ንዓይሲ ፍቕሪኻ። ሃሌሉያ። እስከ ኢድና ዘርጊሕና እስከ ነቲ በይኑ ፍሉይ ዝኾነ ኣምላኽና ካብ ዘመን ንዘመን ዝመስሎ ዘይብሉ ተወዳዳሪ ዘይብሉ ማንም ዘይመስሎ ንጉስ ነገስታት ኣምላኽ ኣማልኽቲ ጎይታ ጎይቶት በይኑ በይኑ በዓል ስልጣን መርሖ ሞትን ሲኦልን ዘለዎ። እስኪ እስከ ንባርኮ፣ ኣእዳውና ኣልዒልና እስከ ንባርኮ። ባርኸካ ኣለኹ እስከ በልዎ። እስከ ንባርኮ፣ እስከ ንባርኮ፣ እስከ ኣሕዋተይ። ይግባኣካ እዩ። በረኸትን ኣምልኾን ምስጋናን ዕቤትን ኩሉ ሃብትን ስግደትን ንዓኻ ጥራይ ዝግባእ እናበልና እስከ ንስገደሉ። ልብና እስከ ንዕኡ ኣሕዋተይ። ናይ ልባትና ብርኪ እስከ ኣብ ቅድሚኡ ይንበርከኽ ኣሕዋተይ። ልብና እስከ ኣብ ቅድሚኡ ይቀደድ ኣሕዋተይ። ተመስገን። ተመስገን ጎይታ። እዚኣቶም ምስቲ ገንሸል ክዋግኡ እዮም። እቲ ገንሸል ግና ጎይታ ጎይተትን ንጉስ ነገስታትን እዩ እሞ ክስዕሮም እዩ። እዚኣቶም ምስቲ ገንሸል ክዋግኡ እዮም። እቲ ገንሸል ግና ጎይታ ጎይተትን ንጉስ ነገስታትን እዩ እሞ ክስዕሮም እዩ። ሰዓሪ። እቲ እናሰዓረ ዝስዕር ጎይታ ኣሕዋት። እናሰዓረ ዝስዕር ጎይታ። ኣነ ንስኹምን እተኣከብናሉ ምኽንያት፣ ኣነ ንስኻትኩም ንበይኑ እንሰግደሉ፣ ኣነ ንስኻትኩም ንበይኑ እነዚመሉ፣ ኣነ ንስኻትኩም ንበይኑ እነጣቕዓሉ፣ ኣነ ንስኻትኩም ንበይኑ እንዝምረሉ፣ ንጉስ ነገስታት፣ ጎይታ ጎይቶት፣ ኣምላኽ ኣማልኽቲ፣ እቲ ገንሸል ኣምላኽ የሱስ ክርስቶስ። ጎይታ ነኽብረካ ኣለና። ኣብ ማእከልና ስለ ዘለኻ ተመስገን። ሚስጢር ኣኼባና ንስኻ ኢኻ። ሚስጢር ሓድነትና ንስኻ ኢኻ። ሚስጢር ሓይልና ንስኻ ኢኻ። እግዚኣብሔር፣ ሚስጢር ዓወትና ንስኻ ኢኻ። ሚስጢር ዝሰዓርናዮ ስዕረት ኩሉ ንስኻ ኢኻ እሞ ነዕብየካ ኣለና። ኣንታ ሰዓሪ፣ በይንኻ ጎይታ፣ በይንኻ ስልጡን፣ በይንኻ ዓቢ፣ በይንኻ ንጉስ ነገስታት፣ ጎይታ ጎይቶት ተባሂልካ ኣለኻ እሞ ኣብ ቅድሜኻ ተኣኪብና ኣለና። ካብ ኣእጋርና ሓሊኻ እግዚኣብሔር፣ ስጉምትና ኣጽኒዕኻ እግዚኣብሔር፣ ዝኣከብካና ሎም ንግሆ እውን ንስኻ ኢኻ። ንእመነካ ኣለና እግዚኣብሔር። ኣቦ ንጽግዓካ ኣለና፣ ንውከለካ ኣለና፣ ንምርኮሰካ ኣለና። መሕብኢና ንስኻ ኢኻ፣ ትውክልትና ንስኻ ኢኻ፣ ፍልጠትና ንስኻ ኢኻ፣ ክብረትና ንስኻ ኢኻ፣ መጎስና ንስኻ ኢኻ። ጎይታ፣ ኣለና እንብሎ ንስኻ በይንኻ ኢኻ። ንስኻ ኸኣ ኩሉን ብኹሉን ኢኻ። እምበኣር የዒንቲ ነፍሲ ወከፍና ናባኻ ይጥምታ ኣለዋ። እስኪ ብመንፈስ ኣሕዋተይ ናብኡ ክጥምቱ ደልየ ኣለኹ። ናብቲ ናብኡ ክጥምት ከለኻ ገጽካ ዘንጸባርቕ ኣሕዋተይ። ናብኡ ዝጥምቱ የንጸባርቑ፣ ገጾም ድማ ኣይሓፍርን። እስከ ጠምትዎ እሞ፣ ፍጥረት ኩሉ ናባኻ ይጥምት ኢልዎ መጽሓፍ ቅዱስ። ንስኻ ድማ በብግዜኡ ምግቦም ትህቦም። ኣዕዋፍ ሰማይ ዝምግብ፣ እንስሳ መሮር ዝምግብ፣ ኩሉ ፍጥረት ዝቆጻጸር ኣምላኽና። እስከ የዒንትና ናብኡ ንጠምት እሞ ሎሚ እንዶ ግዳ ቃልካ ለኣኸለይ በልዎ ኣሕዋተይ። ንዓኹም፣ ንዓይ፣ ንዓኻ ዝኸውን ቃል ኣለዎ እግዚኣብሔር። ካብቲ ጎዳጉድና ዘውፅእ ቃል ኣለዎ ኣሕዋተይ። ብዙሕ ነገር ኣየድልየናን እዩ። ሓንቲ ቃል ተዛረብ እሞ ህይወትና ይልወጥ። ሓንቲ ቃል ተዛረብ እሞ ኣካይዳና ይልወጥ። ሓንቲ ቃል ተዛረብ እሞ ቤትና ይፍወስ። ሓንቲ ቃል ተዛረብ እሞ ሃገር ትፍወስ በልዎ እስከ። ነዕብየካ ኣለና እግዚኣብሔር። ኣቦ፣ ኣብ ቅድሜኻ ንመጽእ ኣለና፣ ቃልካ ንጽበ ኣለና እግዚኣብሔር። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ጥራይ ኢኻ። ካልእ ኣለና እንብሎ ንጥምቶ ተስፋ የብልናን። የዒንትና ዝጥምትኦ፣ ዝውከልኦ፣ ዝምርኮስኦ፣ ተስፋ ዝገብርኦ ንስኻ ጥራይ ኢኻ። ስለዚ ድማ የዒንቲ ነፍሲ ወከፍና ሓሚምና ዝመጻና፣ ደኺምና ዝመጻና፣ ተስፋ ቆሪጽና ዝመጻና፣ ዓለም ዘጽልኣትና እሞ ህይወት ዝጸላእና፣ ሓዚንና ዝመጻና፣ ተቐይምና ዝመጻና፣ ተሰቢርና ዝመጻና፣ ወዲቕና ዝመጻና ኣብ ቅድሜኻ ንመጽእ ኣለና። ንኹላህና ዝኸውን ቃል ኣሎካ። ንኹላህና ዝኸውን ናይ ዘለኣለም ቃል ህይወት ኣሎካ። ኣባኻ ተስፋ ንገብር ኣለና እሞ ለኣኸልና። ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ድማ ኣናገፎም ከም ተባህለ፣ ሎሚ ካብ ኩነታትና፣ ካብ ዓለም፣ ካብ ጸልማት፣ ካብ ሽግር፣ ካብ ኣጋንንቲ፣ ካብ ሕልቅነታት፣ ካብ ስልጣናት ከናግፈና ዝኽእል፣ ኣርዑት ዘበለ ኩሉ ክሰብር ዝኽእል ቃልካ ክትልእኸልና፣ ካብቲ ስብሒ ዝተላዕለ ኣርዑት ዘበለ ክስበር ብጎይታ ብኢየሱስ ክርስቶስ ስም ተስፋ ናባኻ ንገብር ኣለና። ከም ዘለናዮ ኣይንወፅእን። ምስ ድኻሙ ዝመፀ በርቲዑ፣ ወዲቑ ዝመፀ ተንሲኡ፣ ተስፋ ቆሪፁ ዝመፀ ተስፍኡ ተሓዲሱ፣ ሓሚሙ ዝመፀ ተፈዊሱ፣ ተሰቢሩ ዝመፀ ተዘኒኑ ካባኻ እዩ። ሎሚ ንሕልቅነታትን ስልጣናትን ሓንሳብን ንሓዋሩን ዘድቀካ ኣምላኽና፣ ሕጂ እውን ንስኻ ኢኻ ተስፋና። ሕጂ እውን ቃልካ ካባኻ እዩ፣ ቃልካ ምሳኻ እዩ ዘሎ እግዚኣብሔር። ኣብ መንፈስካ ንውከል ኣለና። ኣብቲ ዘለኣለማዊ መንፈስካ ንውከል ኣለና። እግዚኣብሔር ኣቦ፣ እቲ ሰይፍኻ ዝኾነ መንፈስካ ሎሚ ኣብኡ ንውከል ኣለና። እዚ ቦታ እዚ ናትካ እዩ መንፈስ ቅዱስ። ንሕና ናትካ ኢና መንፈስ ቅዱስ። እዚ ጉባኤ እዚ ናትካ እዩ መንፈስ ቅዱስ። ተቆጻጸሮ። ሕለፈና መንፈስ ቅዱስ። እስከ እዳውኩም ኣልዕሉ እሞ ኣሕዋተይ፣ እስከ ኣልዕሉ ወጅኹም እስከ ኣሕዋተይ። ሎማዓንቲ ኣነ ንስኻትኩምን ሃይማኖታዊ ሪቹዋል ወይ ከዓ ስነ ስርዓት ኣይኮንናን ክንፍጽም መጺና። ምስ ናይ ሓቂ መድሓኒ ሕብረት ክንገብር ኢና መጺና ኣሕዋተይ። ብኡ ከይተንከፍና ክንወጽእ ከዓ ፍቓዱ ኣይኮነን። ንሱ ክትንክፈና መጺኡ ኣሎ ማእከልና ኣሕዋተይ። የሱስ ኣብ ማእከልና ኣሎ። ክትንክፈኪ ንዓኺ፣ ክትንክፈካ ንዓኻ፣ ንዓኻ ክልውጠካ፣ ንዓኺ ክልውጠኪ፣ ንዓኻ ከተንስኣካ፣ ንዓኻ ክፍውሰካ። ሎሚ የሱስ ኣብ ማእከልና ኣሎ ኣሕዋተይ። እወ ጎይታ፣ ንስኻ ብባህሪኻ ኣይትረአን ኢኻ። መለኮታዊ ግብርኻን ሓይልኻን ግና ኣጸቢቑ ይረአ እዩ እሞ፣ ብጎይታ ብኢየሱስ ክርስቶስ ስም ብግብርኻ ኣብ ማእከልና ርእስኻ ግለጽ። ብግብርኻ ኣብ ማእከልና ርእስኻ ግለጽ። መንፈስ ቅዱስ ብግብርኻ ኣብ ማእከልና ርእስኻ ግለጽ። በኢየሱስ ክርስቶስ ስም ርእስኻ ግለጽ። ተጸባበይዎ እስከ ኣሕዋተይ። ተንክፍዎ እስከ፣ ኣብቲ ማዕሙቕ መንፈስኩም ተንክፍዎ እስከ። ኣብቲ ውሽጥኹም እስከ ተንክፍዎ። መንፈስ ቅዱስ ንሱ ናይ ዘለኣለም መንፈስ እዩ። ምሕዳስ ዝፈልጥ ኣምላኽ እዩ። ምሕዳስ ዝኽእል ኣምላኽ እዩ። ምልዋጥ ዝኽእል ኣምላኽ እዩ። ምፍዋስ ዝኽእል ኣምላኽ እዩ። መንፈስ ቅዱስ ብኢየሱስ ክርስቶስ ስም ሰልጥን። ብኢየሱስ ክርስቶስ ስም ሰልጥን። ኣብቲ ጸልማት ሰልጥን። ኣብቲ ማዕሙቕ ሰልጥን። ኣብቲ ጎዳጉዲ ሰልጥን። ኣብ ቤት ሰልጥን። ኣብ ጎዳጉዲ ሰልጥን። መንፈስ ቅዱስ ሰልጥን። ኣብ ሕማም ሰልጥን። ኣብ ልዕሊ ሕልቅነታት ሰልጥን። ኣብ ልዕሊ ኣጋንንቲ ሰልጥን። በኢየሱስ ክርስቶስ ስም ሰልጥን። ኣብ ልዕሊ ኩሉ ኣርዑት ሰልጥን ንብለካ ኣለና። መንፈስ ቅዱስ ሰልጥን። በኢየሱስ ስም ሰልጥን። ብባህሪኻ ዘይትረአ ኣምላኽ፣ ብግብርኻን ሓይልኻን ግን ኣጸቢቕካ ትረአ ኣምላኽ፣ ንኣምነካ ኣለና፣ ንቕበለካ ኣለና፣ ብኣኻ ንልወጥ ኣለና፣ ብኣኻ ንትንከፍ ኣለና፣ ብኣኻ ንሕጎስ ኣለና። በይንኻ ክብሪ ንበካ። ምስጢር ኩሉ ጽቡቕና ንስኻ ኢኻ። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጽላሎት ዘይብልካ፣ ምንጪ ኩሉ ጽቡቕና፣ ምንጪ ኩሉ ኣኼባና፣ ምንጪ ኩሉ ፍቕሪ፣ ምንጪ ኩሉ ሓይልና ንስኻ ኢኻ እሞ፣ ክብሪ ዝግባኣካ በይንኻ ስለ ዝኾንካ፣ በተፍቅሮ ወድኻ ብኢየሱስ ክርስቶስ ስም ክብሪ ንበካ። ክብሪ እስከ ሃብዎ ንእግዚኣብሔር ኣቦ ብወዱ። እግዚኣብሔር ይባርኩም። ኣብ ዘለኹምዎ ተቐመጡ። ጎይታ ይባረኽ። ጎይታ ሰናይ። ክብሪ ንኣምላኽ ይኹን። እሺ፣ የሱስ ጎይታ እዩ። ሎማዓንቲ እንመሃሮ የሱስ ጎይታ እዩ። እንኳን ደሓን መጻና። የሱስ ማእከላይ ሓድሽ ኪዳን ዝብል እዩ ጀሚርናዮ ዘለና። ንኡስ ኣርእስቲ ሎማዓንቲ የሱስ በይኑ ሰዓሪ ዝብል እዩ። ኣብ ምድሪ፣ ምድሪ ካብ ትፍጠር ኣትሒዙ ከም ትፈልጥዎ ውግእ ኣሎ፣ ውግእ ኣሎ። እና ውግእ ስለ ዘሎ ድማ ናብራና ኩሉ መዓልቲ መጽሓፍ ቅዱስ ኢዮብ ክዛረብ ከሎ እንታይ ኢሉ? ኣብ ምድሪ ምንባርሲ ውግእ እዩ ወይ ከዓ ሰልፊ ኢልዎ። ሕጂ ኣብዚ ምድሪ ክንነብር ከለና መዓልታዊ ዝገጥመና ሰልፊ ውግእ ኣሎ። መዓልታዊ ኩሉ ሰብ መዓልታዊ ግጥም ይጋጠም። ኣብ ናብራና፣ ኣብ ቤትና፣ ኣብ ህይወትና፣ ኣብ ኩሉ ውግእ ኣሎ። መጽሓፍ ቅዱስና ግን ብዛዕባ እዚ እንታይ ይብል? ብዛዕባ እዚ ማእከላይ ሓድሽ ኪዳን ዝኾነ የሱስ ክርስቶስ መጽሓፍ ቅዱስና ከምቲ ዝበልኩኹም ክብገስ ከለኹ ንእሽተይ መእተዊ ክገብረልኩም ምእንቲ ካብ እብራውያን እየ ተበጊሰ። ናይ እብራውያን ጸሓፊ እንታይ ኢልዎም? ሰብ እብራውያን ስደት በጺሕዎም፣ መከራ በጺሕዎም፣ ኣዝዮም ተስፋ ስለ ዝቆረጹ፣ ገሊኣቶም ንየሱስ ክርስቶስ ምስ መላእኽቲ ከመሳስልዎ፣ ገሊኣቶም እውን ናብቲ ናይ ቀደም እምነቶም ክምለሱ ምስ ሙሴ ምስ ነቢያት ከመሳስልዎ ከለዉ፣ ገሊኣቶም ናይ ብሉይ ኪዳን ዝዓይነቱ ነቢ ከመሳስልዎ ከለዉ፣ ንኹሉ ከመይ ዝኣመሰለ የሱስ ከመይ ምዃኑ፣ ፍሉይ ምዃኑ፣ ማእከላይ ሓድሽ ኪዳን በይኑ ምዃኑ ከመይ ገይሩ ከም ዝገለጸሎም ተዘራሪብና ነርና። ሎማዓንቲ ካብኡ ቀጺለ የሱስ በይኑ ሰዓሪ ዝብል እዩ። እንታይ ማለት ምዃኑ ቀስ እናበልኩ ጎይታ ከም ዝረዳእና ክገልጾ ክፍትን እየ። ጎይታ ከዓ ክረዳእና እዩ። ዝጀመርክዎ ቃል ኣብ ራእይ ዮሃንስ ምዕራፍ 17 ቁጽሪ 14 ዘሎ የንቢበ። እዚኣቶም ምስቲ ገንሸል ክዋግኡ እዮም ኢሉ። እቲ ገንሸል ግና ጎይታ ጎይተትን ንጉስ ነገስታትን እዩ እሞ ክስዕሮም እዩ። ገርመኩም እዩ። ክዋግኡ እዮም፣ ንሱ ግን ጎይታ ጎይተት እዩ፣ ንጉስ ነገስታት እዩ እሞ ክስዕሮም እዩ። እቶም ምስኡ ዘለዉ ጽዋዓትን ሕሩያትን እሙናትን ድማ ክስዕሩ እዮም። ዝገርመኩም እዚ ኣውቶስ ወይ ከዓ ኣውቶማቲካሊ እቲ ገንሸል ስለ ዝሰዓረ እቶም ናቱ ሕሩያትን እሙናትን ድማ ምስኡ ክስዕሩ እዮም። መጽሓፍ ቅዱስና ምስኡ እኳ ስደት እንተረኸበና ምስኡ ድማ ክንነግስ ኢና ኢሉ። ሕጂ እዚ ገንሸል እዚ ብዛዕባ እዚ ራእይ ዮሃንስ ዝዛረቦ ዘሎ ክፍሊ እንታይ እዩ? ኣብ መጨረሻ ዝኸውን መንግስታት ኩሎም ተኣኪቦም፣ ብፍላይ ድማ እቲ ጸረ ክርስቶስ ዝበሃል ምናልባት ኩሉ ሓይሉ ኣኪቡ ብምስ ኩሎም ኣጋንንቲ ኩሎም ሰራዊት ናይ ምድሪ ብምሉኦም ኩሉ ኣጽዋር ተኣኪቦም ንእግዚኣብሔርን ነቲ ገንሸልን ክዋግእዎ ክትንስኡ እዮም። ደሓር ምስ ተንስኡ ግን እቲ ገንሸል ግና ውዱእ እዩ። ጎይታ ጎይቶትን ንጉስ ነገስታትን እዩ እሞ ክስዕሮም እዩ ይብል። እዛ ክስዕሮም ትብል ቃል ኣብቲ ናይ ግሪክ ቃል ከይደ ርእየያ ኒካዎ ትብል ቃል እያ። ሕጂ ክስዕሮም እዩ፣ ከሸንፎም እዩ፣ ልዕሊ ኩሉ ክገርመኩም ክማርኾም እዩ ወይ ድማ ሳብዲዩ ክገብሮም እዩ። እቶም ናቱ ዘበሉ ድማ ከምኡ ነቲ ዝዋግኦም ኩነታት፣ ነቲ ዝሕዞም ኩነታት፣ ነቲ ኣብ መገዶም ብምሉኡ ዝቃወሞም ኩነታት ክስዕርዎን ክቃወምዎን ጥራይ ዘይኮነ ክገዝእዎ እዮም። ዝገርመኩም እሱ ስለ ዝሰዓረ እቶም ናቱ ዘበሉ ድማ ኣውቶማቲካሊ፣ ኣውቶስ ዝብል ናይ ግሪክ ቃል ከም ዘለዎ ንሳቶም ድማ ክስዕሩ እዮም። ሕጂ እቲ ምኽንያት ናህና ወይ ከዓ ኣነን ንስኻትኩምን ክንስዕር ክንዋጋእ ብዛዕባና ኣይኮነን። ሓድሽ ኪዳን ዝገርመኩም ፍጥረት ኩሉ ብዛዕባ ሓደ ሰብ ኮይኑ ዝተገልጸ እሞ ካብ ባህሪኡ ኣምላኽ ዝኾነ የሱስ ክርስቶስ ዝበሃል ካብ ኣልፋ ኦሜጋ መጀመርታን መወዳእታን ዝኾነ ዓለም ብምሉኣ ኩነታት ብምሉኡ ዩኒቨርስ ብምሉኡ ኣድማስ ኩሉ ኣብ ዝሪኡ ጥራያ ትዘውር። መብዛሕትኡ እዋን ኣነን ንስኻትኩምን ስለ ንርስዖ ኣብ ናህና ህይወት ጥራይ ክትዘውር ትመስለና ዓለም። ዝገርመኩም ንሕና ነቲ ዝዘውር ዓለም ብምሉኣ ወይ ከዓ ፍጥረታት ብምሉኡ ኣብ ዝሪኡ ዝዘውር ወዲ ኣምላኽ የሱስ ክርስቶስ ንዕኡ ንምድጋፍ እምበር ብዛዕባና ኣይኮነትን። ትፈልጡ ኢኹም፣ መብዛሕትኡ እዋን ኣነን ንስኻትኩምን ንሽገር፣ ምስ ሰብ ምንባር ንስእን፣ እንቕየም፣ እንበኣስ። እዚ ኩሉ ካብ ምንታይ ይመስለኩም? ኣብ ርእስና ስለ ንዘውር እዩ። ዝገርመኩም የሱስ ክርስቶስ ግን ፍጥረት ብምሉኡ ኣብኡ ጥራይ እያ። ብዛዕባኡ ሓድሽ ኪዳን ካብ ዘፍጥረት ክሳብ ራእይ ዮሃንስ የሱስ ባዕሉ እንታይ ኢልዎም? በተን ጽሑፋት እትድሕኑ እናመሰለኩም እተን ጽሑፋት ለይትን መዓልትን ትመራምርወን ኣለኹም። ንሳተን ድማ ኩላተን ብዛዕባየን ዝምስክራ ኢሉ። ኢንፋክት ጽንሕ ኢለ ክገልጾ ክፍትን እየ እሞኒ፣ ካብ ዘፍጥረት ክሳብ ራእይ ዮሃንስ ኩሉ የሱስ፣ የሱስ፣ የሱስ ጥራይ ዝብል። ሎማዓንቲ ኣርእስተይ ከም ዝበልኩኹም፣ እዚ የሱስ እዚ ውግእ ተዋጊኡ ዝሰዓረ፣ ሞት፣ ሓይሊ ሞት ዘይሓዞ፣ ኣብ የማን ኣምላኽ ዝተቐመጠ እዩ። ንዓይን ንዓኻትኩምን ከመይ ገይሩ ከም ዝድግፈና ብዛዕባኡ ንእሽተይ ክንመሃር ኢና። ኣብ ቀዳማይ ዮሃንስ ምዕራፍ 3 ቁጽሪ 8 ዮሃንስ ክጽሕፍ ከሎ ከምዚ ኢሉ፣ "ዲያብሎስ ካብ መጀመርታ ሓጢኣት ይገብር እዩ እሞ፣ ሓጢኣት ዝገብር ካብ ዲያብሎስ እዩ። ወዲ ኣምላኽ ከኣ ግብሪ ዲያብሎስ ምእንቲ ከፍርስ ኢሉ እዩ ነዚ ዝተገልጸ" ኢሉ። ሕጂ ክልተ ነገር እየ ከርእየኩም ዝደሊ ጽኒሕ ኢለ። ሓደ፣ የሱስ ክርስቶስ በይኑ ሰዓሪ ስለ ዝኾነ ኣብ ክልተ ነገር ክንርኢ ኢና። ሓደ ኣብ ልዕሊ ኩነታትና፣ ካልኣይ ከኣ ኣብ ልዕሊ ዲያብሎስ ዝዋግኣና፣ ኣብ ልዕሊ ኩሉ ዝቃወመናን ኣብ ልዕሊ ኩሉ ዘጸልምተልናን መንፈስ ዝስዕር ሓደ ንሱ በይኑ እዩ። ዝገርመኩም፣ ካብ መጀመርታ ሓጢኣተኛ መን ይመስለኩም? ዲያብሎስ እዩ። ካብ ሰማይ ዓሚጹ ዝወረደ ዲያብሎስ እዩ። ዳሕራይ እውን ንሄዋን ዘስሓታ ዲያብሎስ እዩ። መጽሓፍ ቅዱስ ክዛረብ ከሎ፣ ንእሽተይ ብዛዕባኡ ክዛረብ እሞ ክቕጽል፣ ብዛዕባ ናይ ዲያብሎስ ባህሪ ክዛረብ ከሎ፣ የሱስ ሓደ መዓልቲ ከምዚ ኢልዎም ንፈሪሳውያን፣ "ንስኻትኩም ናይ ኣቦኹም ኢኹም" ኢልዎም። "ንሱ ካብ መጀመርታ ቀታሊ ነፍሲ እዩ" ኢልዎም። ሕጂ መጀመርታ ሰብ ዝቐተለ መን እዩ እንተልኩም፣ ቃኤል እዩ። ኣብ መጽሓፍ ቅዱስና መጀመርታ ሰብ ዝቐተለ ቃኤል እዩ። ቃኤል ድማ፣ እዚ ቀታሊ እንብሎ ንሕና ቃኤል እዩ ዝመስለና፣ ነገር ግን ቃኤል ዘይኮነ፣ ኣብ ቃኤል ዝነበረ ዲያብሎስ። ዲያብሎስ ሓጢኣተኛ እዩ ብባህሪኡ። ንሰብ ድማ ሓጢኣት ክገብር፣ ብሓጢኣት ክምለኽ ዝገብር ዲያብሎስ እዩ። ዲያብሎስ ምስ መለኾ እዩ ሰብ ከይተረድኦ፣ እቲ ኦሪጂናል ሓጢኣተኛ ዲያብሎስ እዩ። እቲ ኦሪጂናል ቀታሊ ነፍሲ ዲያብሎስ እዩ። ቃኤል ኣይኮነን ንኣቤል ቀቲልዎ። ስለዚ ድማ እዩ ጎይታ እንታይ ኢልዎም? "ንሱ ካብ መጀመርታ ቀታሊ ነፍሲ እዩ። ንዓይ ድማ ክትቀትሉኒ ትደልዩ ኣለኹም" ክብሎም፣ "ናይ ኣቦኹም" ክብሎም ከሎ፣ ኩሉ ሻዕ ዲያብሎስ ዝመለኾ እዩ ብሓጢኣት ዝምለኽ። ስለዚ ድማ እዩ ወዲ ኣምላኽ ግብሪ ዲያብሎስ ምእንቲ ከፍርስ ኢሉ እዩ ዝተገልጸ። እቲ ኣብ ሰብ ኮይኑ ሓጢኣት ዝገብር፣ እቲ ኣብ ሰብ ኮይኑ ቅትለት ዝገብር፣ ጽልኢ ዝገብር፣ ንዕኡ ንምፍራስ እዩ እምበኣር ወዲ ኣምላኽ ዝተገልጸ። ወይ ድማ ንዕኡ ንምምራኽ እዩ ወዲ ኣምላኽ ዝተገልጸ። የሱስ ክርስቶስ በይኑ እዩ እምበኣር ንሰብ ሓራ ኣውጺኡ፣ ካብ ግብሪ ዲያብሎስ ሓራ ኣውጺኡ፣ ብጽድቂ ክመላለስ፣ ጽድቂ ክፈሪ ዝገብሮ። ኣሕዋተይ፣ ሓይሊ ሓጢኣት እንስዕረሉ መገዲ ባዕልና ኣይኮናን። ሰብ ካብ ሓይሊ ሓጢኣት፣ ካብ ሓይሊ ወልፊ፣ ካብ ዝተፈላለየ ነገር ስለ ዝሓመናዮ፣ ስለ ዘጸልመትናዮ፣ ሕሹኽሹኽ ስለ ዝበልና ክወጽእ ከይመስለኩም። ክስቶ ከም ዝገብር ኣሎ፣ ከምቲ ትገብር ኣላ ስለ ዝበልናዮ። ዝገርመኩም፣ ሰብ ተመሊኹ ሳብዲኡ ኮይኑ እዩ ሰብ ዝቐትል፣ ወይ ድማ ሳብዲኡ ኮይኑ እዩ ዝቕየም፣ ወይ ድማ ሳብዲኡ ኮይኑ እዩ ኣብ ዝተፈላለየ ሓጢኣት ዝእለኽ ማለት እዩ። ስለዚ ወዲ ኣምላኽ የሱስ ክርስቶስ ግን ነዚ ግብሪ ዲያብሎስ እዚ ምእንቲ ከፍርስ፣ ሓራ ክገብር እዩ ዝተገልጸ። ቅዱሳን ኣሕዋተይ፣ እምበኣር ኣብ ህይወትና እውን ዕዉት ዝኾነ ህይወት፣ ካብ ሓይሊ ሓጢኣት ሓራ፣ ካብ ሓይሊ ወልፊ ሓራ፣ ካብ ዝተፈላለየ ነገር ዝመልከና ዝኸበና ነገር ሓራ ክገብረና ዝኽእል ወዲ ኣምላኽ የሱስ ክርስቶስ ጥራይ እዩ። ሰዓሪ ኮይኑ ኣብ ህይወትና ክግለጽ ዘለዎ፣ ካብ መጀመርታ በይኑ ሰዓሪ፣ ንዘለኣለም ድማ በይኑ ሰዓሪ። ከምቲ ኩሉ ሳዕ እንብሎ፣ ዝገርመኩም፣ ሰብ ጽቡቕ ነገር ክገብር ከሎ፣ ሰብ ካብ ርእሱ ሓንቲ የብሉን። ስለዚ ጽኒሕ ኢለ ብዛዕባ እዚ ክዛረብ እሞ፣ ቅድሚኣ ግን ቆሎሴ 2:15 ዘላ ክፍሊ ከንብበልኩም። ነቶም ሕልቅነትን ስልጣናትን ኣጽዋሮም ገፊፉ፣ ብኡ እናፈከረሎም ብግልጺ ኣስተሓፈሮም። እምበኣር እዞም ሕልቅነትን ስልጣናትን ዝበሃሉ ዘለዉ፣ ብምሉኦም ኣብ መጽሓፍ ቅዱስና ዘለዉ፣ ኣብ ዓለም ወይ ድማ ኣብ ፍጥረት ሕጂ እውን ብፍላይ ኣብ ዓለም ዝመልኽ ዘሎ ናይ ሰይጣን መንፈስ ንዓኣቶም እንታይ ገይርዎም ኣለና? ኣጽዋሮም ገፊፉ ብኡ እውን እናፈከረሎም ኣብ ኣደባባይ ኣስተሓፈሮም። እንታይ ማለት እዩ ዝመስለኩም? እቶም ዘንብብዎ ዝነበሩ ሰብ ቆሎሴ ጳውሎስ እንታይ ይብሎም ከም ዘሎ ይርድእዎ ነይሮም። ቀደም ናይ ሮማ ጀነራል እንተ ደኣ ንውግእ ወፂኡ እሞ እንተ ደኣ ስዒሩ፣ እቲ ዝማረኾ ምርኮ ነቶም ኩሎም ዝማረኾም ጀነራላት የምፅኦም እሞ ናብቲ ኣደባባይ ኣምፂኡ ዘነውሮም ማለት እዩ። ብኻልእ ኣዘራርባ ይፅውዖም እሞ ኣብ ቅድሚ እዚ ኩሉ ሰብ ኣብዚ ዝነበረ ሽመቶም፣ ደሓን ብናይ ሰብ ኣዘራርባ ኣብዚ ጀነራል ፊልድ ማርሻል ገለመለ ዝብል ነበረ፣ ንዕኡ እንታይ ይገብሮ? ቆሪፁ ቆሪፁ ኣብዚ ቅድሚ ሰብ እንታይ ይገብሮም? የዋርዶም። ኣፅዋሮም እንታይ ይገብሮም? ኣፅዋሮም ይገፎም፣ ስልጣኖም ኩሉ ገፊፉ ብግልፂ እዚኣቶም ምርኮኛታት እዮም፣ እዚኣቶም ገለ የብሎምን። ድሕሪ ሕጂ ልክዕ ከምቲ ዝተኣስረ ኣንበሳ፣ ስኒ ዘይብሉ ኣንበሳ ዝተማረኹ ሳብዲኡ ዝኾኑ እዮም። ድሕሪ እቲ ህዝቢ ድማ ይጭርሕ ዕልል ይብል ማለት እዩ። እምበኣር የሱስ ክርስቶስ እምበኣር ነዞም ኩሎም ሕልቅነትን ስልጣናትን እቶም ሎሚ ንደቂ ሰብ ብሕልሚ ዝዋግእዎም፣ ብቐትሪ ዝዋግእዎም፣ ዘጨንቕዎም፣ ዘሸግርዎም፣ ተስፋ ዘቑርጹና። ተስፋ ምቑራጽ ካብ ኣምላኽ ኣይኮነን ኣሕዋተይ። ሎሚ ተስፋ ምቑራጽ ኣብ ውሽጥኹም ዝስምዓኩም እንተ ደኣ ኣሎ ኮይኑ፣ እዚ ካብ ዲያብሎስ እዩ። ሎማዓንቲ ግን ምሕዳስ ተስፋ ካብ ኣምላኽ ክመጽእ እዩ። ምኽንያቱ ነዚ እዩ ከፍርስ ወዲ ኣምላኽ የሱስ ክርስቶስ ዝተጋህደ። ተስፋ ምቑራጽ ምእንቲ ከፍርስ እዩ ወዲ ኣምላኽ ዝተጋህደ። እምበኣር ጸላኢ ስለ ዝጨነቐና፣ ገለ እውን ብሕልሚ ዝጭነቑ፣ ብቐትሪ ዝጭነቑ፣ ኣብ ገለ ኩነታት ኮይኖም ኩሉ ዝጸልመቶም፣ ናብ ቤት እግዚኣብሔር እኳ ክመጹ ከለዉ ንመዝሙር ሓይሊ ዘይብሎም። መጽሓፍ ቅዱስና እግዚኣብሔር ንምሩኻት ጽዮን ምስ መለሶም እብለና መጽሓፍ ቅዱስ። ከም ሓለምቲ ነበርና ምስ በለ፣ ዳሕራይ ግን ምስ ከዱ ኣብ ታሕቲ እቶም ማረኽትናሲ ገለ መዝሙር ናይ ጽዮን ክንዝምረሎም እንታይ ገይሮምና እብለና? ሓቲቶምና። ንሕና ግና ከመይ ጌርና ክንዝምር ኢሉ። ምኽንያቱ ኣብ ምርኮ ኮይንና ተማሪኽና፣ እሞ ኸዓ ጽዮን ተበቲና ከላሲ ከመይ ኢልና ነቲ ብምሉኡ መዘመሪና እንታይ ጌርናዮ? ኣብ ዕቦል ሰቒልናዮ፣ እምቢ ኢልናዮም ኢሉ። ሎሚ ህዝቢ ኣምላኽ ከምኡ ዝኾነ ክኸውን ይኽእል እዩ። ብሰንኪ ዘይምፍላጡ እቲ የሱስ ክርስቶስ ዝገበሮ ዓወት ኣብ መስቀል ብዘይምርድኡ፣ ገለ ሰብ ህዝቢ ኣምላኽ ከይተረድኦ ናይቶም ምሩኻት ናብራ ዝነብር እናሓዘነ እናበለ ንናብራ ህይወት ጸሊእዎ፣ መዓስ እየ ካብ ምድሪ ዝገላገል እናበለ ናይ እግዚኣብሔር ዕላማ ኣብ ምድሪ ዘይኮነሲ ብዛዕባ ቀልጢፉ ተገላጊሉ ዝኸደሉ ዝልምን ሰብ ኣይሰኣን ኣሕዋተይ። ኣምላኽ ግና ነዚ ተስፋ ምቑራጽ እዚ፣ ነዚ ዓቕሊ ምጽባብ እዚ ንዕኡ ከፍርስ ምእንቲ እዩ ወዲ ኣምላኽ የሱስ ክርስቶስ ዝተጋህደ። እምበኣር ኣሕዋተይ፣ ሓደ ክልተ ነገራት ክጠቅስ እየ። ቀዳማይ፣ ኣብ ዘፍጥረት ርእሲ ተመን ዝጨፍለቐ የሱስ ክርስቶስ እዩ። ሄዋን ምስ ሰሓተት እግዚኣብሔር መጺኡ ክረግሞ ከሎ ከምዚ ኢልዎ፣ ኣብ መንጎኻን ኣብ መንጎ እዛ ሰበይቲ እዚኣን ኣብ መንጎ ዘርኣን ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል ኣለኹ። ንሱ ይብል ንርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ በሎ። ኣሕዋተይ፣ ክልተ ነገር ኢና ንመሃር ዘለና ኣብዚ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ። ምናልባት ኣብ መንጎ ዘርእኻን ኣብ መንጎ ዘርኣን ክብል ከሎ እንታይ ክመስለና ክእል እዩ? ደቂ ሰባት ኩሎም ጌርና ክንርድኦ ንኽእል ኢና። ሃዋርያ ጳውሎስ ኣብ ገላትያ 3:16 ጽቡቕ ገይሩ ኣብሪህዎ ኣሎ። ብዛዕባ እዚ ዘርኢ ዝብል ከምቲ ዝበልኩኹም ዓንተወይ፣ እቲ ንኣብርሃም ንዘርኡ እንተነግረ ተስፋ ድማ ንሓደ ከም ዝበሃል፣ ንዘርእኻ ንሱ ኸዓ ክርስቶስ እዩ እምበር ንብዙሓት ከም ዝበሃል ነዝርእቲ ኣይብልኒ እሞ ብለና። እምበኣር ብዛዕባ ኢሳቅ ንኣብነት ዘርእኻ ክብሎ ከሎ ንኣብርሃም ብዛዕባ ኢሳቅ ኣይኮነን ዝዛረብ ነይሩ። መጽሓፍ ቅዱስና ኣብዚ እውን ብዛዕባ ተመን ክዛረቦ ከሎ ኣብ መንጎ ዘርእኻን ዘርኣን ክብሎ ከሎ ዘርኢ ዝብሎ ዘሎ ሓደ እዩ፣ ንሱ ድማ የሱስ ክርስቶስ ጥራይ ኣሕዋተይ። ከምቲ ዝበልኩኹም ዓንተወይ ካብ ብሉይ ኪዳን ክሳብ ሓድሽ ኪዳን ብምሉኡ ብዛዕባ የሱስ ክርስቶስ ጥራይ እዩ ዝዛረብ። እምበኣር ኣብዚ ክልተ ነገር እንታይ ይዛረበና ዘሎ እንተ ደኣ ኢልና፣ ርእሲ እቲ ተመን ዝጨፍለቐ የሱስ ክርስቶስ እዩ። ሎሚ እውን ኣሕዋተይ፣ ንዝዋግኣና፣ ንዝጨንቐና፣ መገድና ንዝዓጹ፣ ዓቕልና ንዘጽብበልና፣ ተስፋ ንዘቑርጸና ኩሉ ሓይሊ ጸልማት ኦልረዲ ኣብ መስቀል ርእሱ ዝጨፍለቐ የሱስ እዩ ኣሕዋተይ። ሎሚ ከም ዝተወደአ ክንሓስብ ይግብኣና። እዚ የሱስ እዚ ከመይ ኢሉ ከም ዝተገልጸ ገለ ክነግረኩም። ኣብዚ ክፍሊ እዚ ይብለና ኣሎ፣ ዘርኢ እታ ሰበይቲ ኮይኑ ተገሊጹ፣ ጽንሕ ኢሉ ድማ ዘርኢ ኣብርሃም ኮይኑ ተገሊጹ። ኣብ ዘጸኣት እንተ ደኣ ኮይና ኸኣ እቲ ገንሸል ፋሲካ ኮይኑ ተገሊጹ። ጳውሎስ ክገልጾ ከሎ ቀዳማይ ቆሮንቶስ ምዕራፍ 10፣ እቲ ከውሒ ማይ ዘስተዮም፣ እቲ ከውሒ እቲ መን ኢልዎ? ክርስቶስ ኢልዎ። እንደገና እውን ብቐትሪ ዓንዲ ደበና፣ ብለይቲ ድማ ዓንዲ ሓዊ ኮይኑ፣ ብቕድሚኦምን ብድሕሪኦምን ዝዓርዶም ዝነበረ፣ ዝቕድሞም ዝነበረ፣ ኣልፋን ኦሜጋን ኮይኑ ዝመርሖም ዝነበረ ንሱ ምሳሌ የሱስ ክርስቶስ እዩ። እምበኣር ኣሕዋተይ፣ ኣብቲ ውግኦም ኩሉ ዝዋግኣሎም ነበረ። ብፍላይ እኳ ፈርዖን ክጎዮም ከሎ ብቕድሚኦምን ብድሕሪኦምን፣ ብድሕሪኦም ኮይኑ ዓንዲ ደበና ኮይኑ ደው ዝበለ። እሞ ንፈርዖን ዝተዋግኦ እቲ ውግእ እቲ፣ እቲ መጽሓፍ ቅዱስና እንታይ ኢሉ? እቶም ነገስታት ድማ ምስ ገንሸል ተዋግኡ፣ እቲ ገንሸል ግና ጎይታ ጎይቶት ንጉስ ነገስታት ስለ ዝኾነ እንታይ ገይርዎም ኣለና? ሰዓሮም። ርኢኹም? እዚ ታሪኽ እዚ ሓድሽ ኣይኮነን። ምኽንያቱ ቅድሚ ኣሽሓት ዓመት ፈርዖን ምስ እግዚኣብሔር ምስ ህዝቡ ክዋጋእ ከሎ ረኣይዎ። ሕጂ እቲ ትርጉም እዚ እምበኣር፣ እቲ ዝዋጋእ ዝነበረ መን ተልኩም፣ ፈርዖን ከርክቦም ክጎይ ከሎ እቲ ዝዋግኦ ዝነበረ፣ እተን ሰረገላታት ብምሉአን ዘምሉቐን ዝነበረ፣ ናብቲ ባሕሪ ዝድርብዮም ነበረ፣ ነቲ ባሕሪ ድማ ዘስጠሞም መን እዩ ኢልኩም፣ ንሱ እቲ ዓንዲ ደበና፣ ዓንዲ ሓዊ ብቕድሚትን ብድሕሪትን ዝጋርዶም ነበረ። ንሱ ኣልፋ፣ ንሱ ኦሜጋ፣ ንሱ መጀመርታ፣ ንሱ መወዳእታ። ውግኦም ክዋጋእ ከሎ ሕዙን ሕጂ። ፈርዖን ድማ ምስ መን እዩ ተዋጊኡ ትረኣልኩም? ምስ ሰብ ደይኮነ ተዋጊኡ ሲ፣ ምስ ኣምላኽ እዩ ተዋጊኡ። ምስ ኣምላኽ ተዋጊኡ ክስዕር ዝሓስብ እሱ ዳንደ ዓሻ እዩ። መጽሓፍ ቅዱስና ፈርዖን ድማ ምስ ሰራዊቱ ኣብቲ ባሕሪ ሰጢሙ ይብለና። ምስ ሰጠመ ደቂ እስራኤል ኣውቶማቲካሊ ኣውቶስ ንሳቶም ድማ እቶም ሕሩያቱን እቶም እሙናቱን ድማ ሰዓርዎ። ንሳቶም ኣይተዋግኡን። ንሳቶም እምኒ ኣይደርበዩን። ንሳቶም ሴፍ ኣይመዘዙን። ግናኸ ሴፍ ስለ ዝመዘዘ ንሱ፣ ንሱ ስለ ዝተዋግአ፣ ንሱ ስለ ዝሰዓረ፣ እቶም እሙናትን ንሳቶም እቶም ሕሩያትን ድማ ሰዓርዎ ብለና ኣሕዋተይ። ቅዱሳን ኣሕዋተይ፣ እቲ ሰዓሪ፣ እቲ ውግእ ናይ መን እዩ? ናይ እግዚኣብሔር እዩ። ተዓወት ግን ናይ መን እዩ? ናህና እዩ። ውግእ ዝዋጋእ እሞ ዝስዕር የሱስ ክርስቶስ ጥራይ ኣሕዋተይ። እምበኣር ቅዱሳን፣ ርእሲ ተመን ዝጨፍለቐ የሱስ ክርስቶስ ጥራይ እዩ። ነቲ ሓያል ዝሰዓሮ ሓደ ክፍሊ እስከ ካብ ሉቃስ፣ ካብ ማርቆስ ከንብበልኩም፣ ካብ ሉቃስ ምዕራፍ 11 ቁጽሪ 21 22። እቲ ሓያል ሰብ ኢሉ ኣጽዋሩ ሒዙ ገዝኡ እንተሓለወ፣ ብዘሎ ጥሪቱ ደሓን ይኸውን ይብለና። ሕጂ እዚ ሓያል ዝበሃል ዘሎ መን ይመስለኩም? ዲያብሎስ ዝበሃል እዩ። ዲያብሎስ ዝተወሰነ ሓይሊ ኣለዎ። ስለዚ ድማ እዩ ኣብዚ ምድሪ ብዙሕ ነገር ክገብር ከሎ ንሪኦ። ደሓር ቀጺሉ ግን እንታይ ኢልዎም? ካብኡ ዝሕይል መጺኡ እንተሰዓሮ ግና ኢሉ። ክልተ ነገር ኣብዚ ንርኢ ኣሕዋተይ። ቀዳማይ፣ ዲያብሎስ ቀሊል ሰብኣይ ጌርኩም ኣይትውሰ። ሰብ ንዲያብሎስ ባዕሉ ክስዕሮ ኣይክእልን። ሰብ ንሕልቅነታትን ስልጣናትን ነጋንንትን ባዕሎም፣ እዞም ኩሎም ተመራመር ተመራሚሮም ንዲያብሎስ ክፈልጥዎ፣ ክስዕርዎ፣ ከሽክዕዎ፣ ንሱ መልኣኽ ዝነበረ ዝወደቐ ስለ ዝኾነ፣ ንሱ ክስዕርዎ፣ ማንም ሰብ ንዲያብሎስ ክስዕሮ ዝኽእል ብጉልበቱ የለን። እዚ ክፍሊ እዚ እቶም ኣይሁድ እንታይ ኢሎሞ? ንሱስ ብብኤል ዘቡል እዩ ነጋንንቲ ዘውፅኦም ዘሎ ምስ በሉ፣ ዝዛረቦ ዘሎ ጎይታ እዩ። ኣብኡ ግን እንታይ ኢሉ ሽዑ? ካብኡ ዝሕይል መፂኡ እንተሰዓሮ፣ ሳብዲኡ እንተገበሮ ግና፣ ርኢኹም ኣሕዋተይ፣ እቲ ሰዓሮ ዝብል ዘሎ ሳብዲኡ እንተገበሮ፣ እንተማረኾ፣ እንተውደቖ፣ እንተሸነፎ ግና ነቲ ዝእመኖ ዝነበረ ኣጽዋሩ እንታይ ይገብሮ? ይገፎ። የሱስ ክርስቶስ እንታይ ገይሩ መስለኩም? እሱ ንኹሎም ሕልቅነታን ስልጣናትን ብኡ እናፈከረሎም ብግልፂ እንታይ ገይርዎም ኣለና ኣሎ? ኣስተሓፈሮም። ማለት ዝገርመኩም፣ እቲ ሓያል ሒዝዎ ነይሩ። ክርእየኩም እየ፣ ጽንሕ ኢለውን ከም ዝበልኩም እየ። ማሪኽዎም ነይሩ፣ የጨንቖም ነይሩ። ገለ ዘመናት ዲያብሎስ ኣጨኒቕና ክኸውን ይኽእል እዩ። ኣብ ዓለም ዘለዉ መጽሓፍ ቅዱስና ዓለም ብመን ተታሒዛ ኣላ? በቲ እኩይ ተታሒዛ ከም ዘላ ንፈልጥ ኢና ኢሉ። እቲ እኩይ ዓትዒትዋ እናጸልመተ፣ እናሸበረ፣ እናሰንበደ፣ ብቐትርን ብሕልምን እዩ ዝመርሓ ዘሎ ንዓለም። ስለዚ ኣባና ክመጽእ ከሎ ክልተ ነገር ንርኢ ኣለና ማለት እዩ። ቀዳማይ ዲያብሎስ ይሕሉ እዩ ማለት እዩ። ኣትዒቱ ይሕዝ እዩ፣ ይኣስር እዩ ማለት እዩ። ኣብ ዓርዑት የንብር እዩ። ስለዚ ድማ እዮም ብዙሓት ኣብ ዓርዑት ዘለዉ። ማንም ሰብ ካብ ኣርዑት ናይዚ ሓያል እዚ ከውፅኦም ዝኽእል የለን። ምክንያቱ ሓያል ስለ ዝኾነ ካብኡ ዝሕይል መፂኡ ክስዕሮ ሳብዲኡ ክገብሮ ኣለዎ። ኒካኦ ክገብሮ ኣለዎ። ከንበርክኾ ኣለዎ፣ ክብዝብዞ ኣለዎ። መጽሓፍ ቅዱስና እቲ ዝእመኖ ዝነበረ ኣጽዋሩ ይገፎ፣ ነቲ ዝበዝበዞ እውን ይማቕሎ ይብል ኣሎ፣ ወይ ከዓ ይወስዶ ማለት እዩ። ኣብ ኢሳያስ 49 ቁጽሪ 25 ከምዚ ይብል፣ እግዚኣብሄር ከምዚ ይብል፣ ምሩኻት እቲ ጅግና እኳ ክዝረፉ እዮም፣ ምርኮ እቲ ጨካን ከኣ ክምለስ እዩ። ኣነ ኸኣ ንመጻርርትኻ ክጻረሮም፣ ንደቅኺ እውን ከድሕኖም እየ ኢሉ። እግዚኣብሄር ከምዚ ይብል፣ ምሩኻት ጅግና እኳ ክዝረፉ እዮም፣ ምርኮ እቲ ጨካን ከኣ ክምለስ እዩ። ኣነ ኸኣ ንመጻርርትኺ ክጻረሮም፣ ንደቅኺ እውን ከድሕኖም እየ። ኣሕዋተይ፣ ንብዘሎ ዘመንና ኣብ ታሕቲ እውን ጽኒሕ ኢለ ከንብብ እየ። ህይወትና፣ ናብራና ዲያብሎስ ዕረፍቲ ዝኸልኣና እንተ ደኣ ኮይኑ፣ ዕረፍቲ ንዓለም ስለ ዝኸልኣ፣ እቶም ብዘይ ኣምላኽ ዘለዉ ዕረፍቲ ስለ ዝኸልኦም፣ እቶም ብዘይ ክርስቶስ ዘለዉ ስለ ዘጨንቖም፣ ምርኮ ተወሲድና እውን ምናልባት ብዙሕ ነገር ጠፊእና ካብ ኢድና ወፃኢ ኮይኑ ብዙሕ እህታው ንብል እንተ ደኣ ኣለና ኮይንና፣ ምናልባት ነገራትና ካብ ርሑቕ ካብ ኢድና ወፂኡ ገሊኡ ብማዕዶ ካብ ዓቕምና ንላዕሊ ንምምላሱ ንምሕዳሱ ብብኽያት እኳ ምኽኣል ዝሰኣና፣ ሎሚ መጽሓፍ ቅዱስና እንታይ ይብል ኣሎ? እምበኣር እዚ እኩይ እዚ፣ እዚ ሓያል እዚ ቤቱ ይሕሉ እዩ፣ ንጥሪቱ ነቲ ዝበዝበዞ ኸኣ እንታይ ይገብሮ እዩ? ይሕልዎ እዩ። ግናኸ ካብኡ ዝሕይል መጺኡ ክስዕሮ፣ ሳብዲኡ ክገብሮ፣ ከንበርክኾ፣ ክብዝብዞ ኣለዎ። የሱስ ክርስቶስ ተሰዓሪ ኸኣ ከምኡ ገይሩ ኣሎ። ክብሪ ንኣምላኽ ይኹን። ስለዚ እምበኣር ምርኮኻ እኳ፣ ምሩኻት እቲ ጅግና እኳ ክዝረፉ እዮም፣ ምርኮ ጨካን ከኣ ክምለስ እዩ። እቲ ጨካን፣ እቲ ዲያብሎስ ዝማረኾ ብምሉኡ ናይ ህይወትና ሰላምና ዝተገፈ፣ ዕረፍትና ዝሰኣና፣ ሓጎስ ዝረሓቐና፣ ዝተፈላለየ ምርኮ ዝነበረና ካብ ኣምላኽ እሞ ሎሚ ከም ቀደም ዘየለ። ነዚ እውን ከምልስ የሱስ ስዒሩ ኣሎ ማለት እዩ። መጽሓፍ ቅዱስና እንታይ ኢሉ ምስለኩም? ኣብ ራእይ ዮሃንስ፣ ዮሃንስ ድማ ነቲ ማሕተም ዝፈትሖ፣ ነቲ መጽሓፍ ዝግንጽሎ ስለ ተሰኣነሲ ብዙሕ በኸኹ ኢሉ። እናበኸየ፣ እናበኸየ፣ እናበኸየ ከሎ ግና መጽሓፍ ቅዱስና እንታይ ይብል? ሽዑ ግና እቲ መልኣኽ፣ "ኣይትብከ፣ እቲ ናይ ይሁዳ ኣንበሳ ንሱ ነቲ መጽሓፍ ክግንጽሎ፣ ነቲ ማሕተም ከኣ ክፈትሖ ስዒሩ ኣሎ" ኢሉ። ቅዱሳን፣ እምበኣር ኩነታትና ዝሓዘ፣ ነገራትና ዝሓዘ፣ ሰላምና ዝወሰደ፣ መቐረት ናይ ህይወት ዘርሓቐ ብምሉኡ ንዕኡ ክመልስ የሱስ ክርስቶስ ስዒሩ ኣሎ። የሱስ ክርስቶስ እቲ ሓያል ዝወሰዶ፣ እቲ ካባና ንላዕሊ ሓይሉ ዝወሰደና፣ ዝማረኸና፣ ንዕኡ ክማርኽ ዝኽእል ዝበለጸ ሓይሊ ኣለዎ ኣሕዋተይ። እምበኣር ቅዱሳን፣ የሱስ ክርስቶስ ምርኮ ይመልስ እዩ ማለት እዩ። ተሰዓርናዮ ስዕረት፣ ዝተወስደና ምርኮ፣ ዝጠፍኣና ብምሉኡ ነገራት ኣብ ህይወት ሰላም ኮነ ሓጎስ ክመልስ ብቕዓት ኣለዎ። የሱስ ጎይታ እዩ። ካልእ እውን ኣብ ዕብራውያን 2:14 ክሳብ 16 ከምዚ ይብለና፣ እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን ይብል። ቅድም ኣብኡ ከለኹ ጥቕስ ከብላ ዝደሊ፣ ብዙሕ ግዜ መጽሓፍ ቅዱስና ብግልጺ ስለ ዝዛረብ፣ ከምቲ ዝበልኩኹም፣ እቶም ኣይሁዳውያን ኣመንቲ ዝነበሩ ሰብ ዕብራውያን ብዛዕባ መላእኽቲ ከይተረፎም ናብ ገለ፣ ናብ መላእኽቲ ገጾም ምስ ዘንበሉ፣ ናይ ዕብራውያን ጸሓፊ እንታይ ይብሎም ኣሎ? ብግልጺ፣ ኢንፋክት ኢልዎም፣ እግዚኣብሄር ንዘርኢ ኣብርሃም እምበር ንመላእኽትስ ኣየልዓሎምን። እቶም ውሉድ ብደምን ስጋን ካብ ዝሓብሩስ፣ ብሞት እውን ነቲ ሓይሊ ሞት ካብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ኣሕዋተይ፣ ሕዙኒ ሕጂ። መጽሓፍ ቅዱስና ክልተ ነገር እዩ ዘነጻጽር ዘሎ። ካብ ላዕሊ ትሒዙ ዘነጻጸርክዎ እንታይ እዩ? ቀዳማይ፣ እቲ ሓያል ኣሎ፣ ወይ እውን እቲ ተመን ኣሎ ማለት እዩ። ኣብዚ ድማ የሱስ ክርስቶስ ሓንሳብ እቲ ዘርኢ ኮይኑ ተገሊጹ ኣሎ። ኣብዚ ድማ ንሱ እንደገና ከመይ ኢሉ ነዚ ዲያብሎስ እዚ ከም ዝሰዓሮ፣ ነቶም ብፍርሃት ሞት ብዘሎ ዘበኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውጽኦም ኢሉ ንሱ እውን ብኡ ሓበሮም ይብለና። እታ ክፍሊ ሕጂ ብሞቱ ነቲ ሓይሊ ሞት ካብ ኢዱ ዝሓዘ ምእንቲ ክስዕር ትብል ዘላ፣ ክስዕር ኢሉ ማለት እዩ። እታ ኣተሓሳስባ እንታይ እዩ? የሱስ ክርስቶስ ስዒሩ ስለ ዝኾነ ብሞቱ ንሓይሊ ሞት ስዒሩ ይብለና ኣሎ። መጽሓፍ ቅዱስ ንሰብ ዘፍርሆ ክልተ ነገር እዩ። ከም ዝበልኩም ኣብ ምድሪ ከለና ሰልፊ ኣለና። ሰልፊ ድማ ሰልፊ ዲያብሎስ መዓልታዊ ብዝተፈላለየ ነገር ዝዋግኣና ውግእ እዩ። ካልኣይ ድማ ናይ ሰብ ፍርሃት እንታይ ትረኣየልኩም? ሞት ዝበሃል እዩ። ሰብ ሞት ይፈርህ እዩ። ሞት ይፈርህ እዩ። ንሞት ዝፈርሃሉ ምኽንያት ድሕሪ ሞት ዘሎ እንታይ ምዃኑ ስለ ዘይፈልጥ እዩ፣ ኣሕዋተይ። መጽሓፍ ቅዱስና ግን እንታይ ይብል ኣሎ? እቲ ሰዓሪ የሱስ ክርስቶስ ብዘሎ ዘመኖም ብፍርሃት ሞት ተታሒዞም ኣብ ባርነት ዝነበሩ ብምሉኦም ንኦም ምእንቲ ሓራ ከውጽኦም ኢሉሲ፣ ንሱ ንሞት መሰሎም፣ ወይ ከዓ ንሱ እውን መይቱ። የሱስ ክርስቶስ ዝሞተሉ ምኽንያት ሓይሊ ሞት ምእንቲ ክስዕር ኢሉ እዩ። ኢንፋክት ናይ ቀዳማይ ቆሮንጦስ ጸሓፊ ከምዚ ኢሉ ኣሎ፣ "ወሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ?" ብልሒ ሞት ሓጢኣት ኢልዎ። ሓጢኣት፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ቅዱሳን ኣሕዋተይ፣ ክልተ ነገር ከልዕል እየ እዚኣ። ሓደ፣ ሓይሊ ሞት እውን ኣብ ስጋና ወይ ከዓ ሓይሊ ፍርሃት ሞት ዝደሓና ህዝቢ ኢና። ድሕሪ ሞት ርግጽነት ዘለና፣ የሱስ ክርስቶስ ድሕሪ ሞት ዘሎ ርግጽነት ብሞቱ ንሓጢኣት ኮኒኑ፣ ድሕሪ ሞት ዘሎ ርግጽነት ዝሃበና፣ ናይ ዓወት ናብራ ክንነብር፣ ብዘይ ፍርሃት ክንነብር ዝተዋሃብና ህዝቢ ኢና ኣሕዋተይ። ንሞት ዝፈርህ ሰብ መን ይመስለኩም? ንየሱስ ክርስቶስ እቲ ሰዓሪ ዘይፈለጦ፣ ዘይተቐበሎ፣ ህይወቱ ዘይሃቦ ሞት ክፈርህ ብግዲ እዩ። ነገር ግን ኣነን ንስኻትኩምን እቶም ንየሱስ ክርስቶስ ዝፈለጥናዮ እሞ ህይወትና ዝሃብናዮ ግን ንሱ ንሓይሊ ሞት፣ ንሓይሊ ሓጢኣት ብሞት ስዒሩ ኣብ ዘሎ ዘመንና ኣብ ፍርሃት ሞት ንዝነበርና ኩልና ካብ ባርነት ሓራ ኣውፂኡ ዕዉታት ስለ ዝገበረና ወይ ድማ ናይ ዘለኣለም ህይወት ስለ ዝሃበና ኣነን ንስኻትኩምን ንሞት ኣይንፈርህን ኢና። ቁጽሪ 57 እንታይ ኢሉ? ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ ኢሉ። ኣሕዋተይ፣ እምበኣር ዓወት ብምሉእ ወይ ከዓ ስዕረት ወይ ከዓ ኒኮያ ዝበልኩም ወይ ከዓ ምግዛእ ዝብል ወይ ድማ ዓወት ዝብል ብጀካ የሱስ ክርስቶስ፣ ብጀካ ብክርስቶስ የሱስ ጌርካ ኣይብጻሕን እዩ። ኩሉ ዓወት፣ ኩሉ ስዕረት ሰዓሪ በይኑ የሱስ እዩ። ከምዚ ዝበልኩም ዓንተወይ ብምሉኡ ፍጥረት መጽሓፍ ቅዱስና ካብ ዘፍጥረት ክሳብ ራእይ ዮሃንስ ብምሉኡ ብዛዕባ ናይ የሱስ ክርስቶስ ዓወት ጥራይ እዩ ዝዛረብ። እምበኣር ንሕና ካብ ሓይሊ ጸልማት ኣይንፈርህን፣ ብክርስቶስ ተዓዊትና ኢና። እንደገና እውን ካብ ሓይሊ ሞት እውን ኣይንፈርህን። ሳልሳይ ድማ ካብ ኣብ ዓለም ዘሎ ውግእ እውን። ኣብ ምድሪ ምንባር ሰልፊ ስለ ዝኾነ ኣብ ምድሪ ክንነብር ከለና ሰልፊ እዩ። ዮሃንስ ምዕራፍ 16 ቁጽሪ 33 ከምዚ ኢሉ፣ ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ጸበባ ኣለኩም፣ ግና ከጆኹም ኣነ ንዓለም ስዒረያ እየ ኢሉ መለሰሎም ይብለና። ጎይታ ይባረኽ። ሎሚ እስኪ ኣብ ምድሪ ምናልባት ከመይ ኢልና ከም ንነብር ጭንቕ ንቕንቕ ዝበለና፣ ዓለም ዝሰዓረትና ኮይኑ ክስምዓና ከሎ፣ ኩነታት ዝሰዓረና ኮይኑ ክስምዓና ከሎ፣ ነገራት ኩሉ ውሒዝ ብልዕሊ ነፍስና ዝሓለፈ ኮይኑ ክስምዓና ከሎ፣ መጽሓፍ ቅዱስና የሱስ እቲ ሰዓሪ ምሳና ኣሕዋተይ። ኩነታት ልዕሊ ኩነታትና ኮይኑ፣ ካብ ዓቕምና ንላዕሊ ኮይኑ ክስምዓና ከሎ፣ የሱስ ክርስቶስ እቲ ሰዓሪ እዩ። ስለዚ እንታይ ኢሉ ጎይታ ምስለኩም? እምበኣር ዓለምሲ ከምኡ እያ ኢሎም። ኣብ ዓለም ጸበባ ኣለኩም፣ ግናኸ ኣጆኹም። ኣብ ዓለም ንግዜኡ ጸበባ ክትሓልፉ ከለኹም፣ ኩነታትና ገለ ክበርትዓልና ከሎ፣ ሓደ ነገር ክትዝክሩ ከዘክረኩም ይፈቱ። እሱ ኸኣ እንታይ እዩ? የሱስ ንዓለም ስዒርዋ እዩ። ዲያብሎስ ኣብ እዝንና መጺኡ ሓንሳብ ሓንሳብ ኩነታትካ ጸልሚቱ፣ ሓንቲ ዘይብልካ፣ ሓንቲ ዘይብልኪ፣ እዚ ኮይንካ፣ እዚ ኮይንኪ ኢሉ ተስፋ ከቑርጸና ክጅምር ከሎ፣ ሓንቲ ነገር ዘክርዋ ኣሕዋተይ። የሱስ ሰዓሪ እዩ። የሱስ ንዓለም ስዒርዋ እዩ። የሱስ ንኹሎም ሕልቀናትን ስልጣናትን እናፈከረሎም ብግልጺ ኣስተሓፊርዎም እዩ። ስለዚ ጸላኢ ንዓይ ክስዕረኒ ክእል እዩ፣ ንየሱስ ግን ኣይስዕሮን እዩ። ጸላኢ ንዓኻ ክደፍኣካ ክእል እዩ፣ ንየሱስ ግን ኣይደፍኦን እዩ። ጸላኢ ንዓኻ ከውድቐኪ ክእል እዩ፣ ንየሱስ ግን ከውድቆ ኣይክእልን እዩ። ኣሕዋተይ፣ ኩሉ ግዜ እዚኣ ዘክርዋ ኢኹም። ብዛዕባና ኮይኑ ክስምዓና ከሎ ናይ ብሓቂ ክንጉሂ ኢና ክስምዓና እዩ። ዓለም ብዛዕባና ኮይኑ፣ ምንባርና ብዛዕባ ርእስና ኮይኑ ክስምዓና ከሎ ክንሓምም ኢና። ምንባርና ብዛዕባኡ ምዃኑ እንድሕር ፈሊጥና ግን፣ ዲያብሎስ ክገፍኣና ከሎ እንታይ ኢና? ንዓይ ክትደፍኣኒ ትኽእል ኢኻ፣ ንሱ ግን ደፊእካ እዩ። ክብሪ ንኣምላኽ ይኹን። ንዓይ ከተውድቐኒ ትኽእል ኢኻ፣ ንሱ ግን ኣውዲቕካ እዩ። ቅዱሳን፣ ንሕና ግና ዓወትና ናህና ዘይኮነሲ፣ ብክርስቶስ፣ እቲ ብክርስቶስ የሱስ ገይሩ ኩሉ ሳዕ ናብ ዓወት ዝመርሓና ኣምላኽ ስብሓት ይኹኖ። ቅዱሳን፣ ናህና ውግእ ኣይኮነን፣ እቲ ውግእ ናይ እግዚኣብሔር እዩ። ስለዚ ድማ እዩ ሙሴ እንታይ ኢልዎም? ደቂ እስራኤል ኣብ ባሕሪ ኤርትራ ምስ ተጨነቑ፣ ከእውዩ ምስ ጀመሩ፣ እንታይ ኢልዎም መስለኩም? እቲ እግዚኣብሔር ንኣኻትኩም ዝገብሮ ምድሓን ሎሚ ረኣይዎ ኢልዎም። እዞም ትርእይዎም ዘለኹም ግብፃውያን ንዘለኣለም ኣይትርእይዎም ኢኹም ኢሎም። እቲ ውግእ ናይ እግዚኣብሔር እዩ፣ እቲ ሰልፊ ክጅመር ኢልዎም። እግዚኣብሔር ልክዕ ባዕሉ እዩ ተዋጊእዎም። ኣሕዋተይ፣ እምበኣር ሎማዓንቲ እግዚኣብሔር ውግእና ክዋግኣልና ምዃኑ ክትድፍኡ ክስምዓኩም ከሎ፣ ኣስኻ ስለ ተደፋእኻ ኣይትጓይ። እቲ የሱስ ክርስቶስ ኣብ ዓወት ዘምጽኦ ናይ የሱስ ክርስቶስ ስዕረት ተዘኪርካዮ ክትንስእ ትኽእል ኢኻ ሓወይ። ቅዱሳን፣ ከምቲ ክብለኩም ዝጸናሕኹ፣ ሃዋርያ ጳውሎስ እንታይ ኢሉ ምስልኩም? ካልኣይ ቆሮንጦስ ምዕራፍ 2 ቁጽሪ 14፣ ግናኸ ነቲ ጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ ኢሉ። ካልኣይ ግዜ እዩ ከምኡ ዝብል። ኣብ ቀዳማይ ቆሮንጦስ ከምኡ ኢሉ ነይሩ። ካልኣይ ቆሮንጦስ ከ እንታይ ይብል ኣሎ? ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። እቲ ክፍሊ እንድሕር ኣንቢብኩሞ ብምሉኡ ካልኣይ ቆሮንጦስ ሃዋርያ ጳውሎስ ክሳብ ክንደይ ስደት ከም ዝበጽሖ፣ ንሕና ኢሉ ብኹሉ፣ ብመውቃዕቲ፣ ብቁሪ፣ ብጥሜት፣ ኣብ ዓዲ ብፍርሃት፣ ኣብ ከተማ ብፍርሃት እንዳበለ ክሳብ ክንደይ ስደት ከም ዝበጽሖ እሞኒ ንህይወቱ ክሳብ ክንደይ ክሳብ ሞት ከም ዝተወፈየ ተዛሪቡ። ግናኸ እንታይ ኢሉ መስለኩም? ግናኸ እቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ዝገርመኩም የሱስ ስዒሩ እዩ። ሎማዓንቲ ኩነታተይን ኩነታትኩምን ኣይፈልጦን እየ ከመይ ከም ደሎ። ክትመፁ ከለኹም ካብ ገዛኹም እንታይ ይስማዓኩም ከም ደሎ ኣይፈልጦን እየ። ፍርሃት እናተሰማዓኩም መፂኹም ክትኮኑ ትኽእሉ ኢኹም። ወይ ከም ተሰዓርኩም ኮይንኩም ክስማዓኩም ይኽእል እዩ። ከም ዝሰዓርኩም ኮይኑ እውን ክስማዓኩም ይኽእል እዩ ብስጋ ኣሕዋተይ። ናይ ስጋ ኩሉ ሓላፊ እዩ። ሎሚ ግን ሓደ ኣሎ ዘለኣለማዊ፣ የሱስ ክርስቶስ ስዒር እዩ ኣሕዋተይ። ክርስትያን የሱስ ክርስቶስ ስዒር እዩ። እቲ ብክርስቶስ የሱስ ገይሩ ናብ ዓወት ዝመርሓና ኣምላኽ ስብሓት ይኹኖ። ኩነታትና ብዘየገድስ የሱስ ስዒር እዩ። ቅዱሳን፣ እምበኣር ካብቲ ኣብ ዓለም ዘሎ ኣባና ዘሎ ይዓቢ። ካብቲ ኣብ ዓለም ዘሎ ኣባና ዘሎ ይሕይል። ከመይ ጸልሚትኩም ኣሎ ኣይፈልጥን። ኩነታትኩም ከመይ ኢሉ ተዓጽዩ ከም ዘሎ ኣይፈልጦን። ከመይ ጨኒቑኩም ከም ዘሎ ኣይፈልጦን። ከመይ ሓሚምኩም ከም ዘለኹም ቃንዛኹም ኣይፈልጦን እየ ኣነ። ነፍሲ ወከፍና ባዕልና ንፈልጦ። ምናልባት ጸላኢ ኣብ ገለ ዓጺና ይጨንቐና ክህሉ ይኽእል እዩ። ምናልባት እቲ መከራ ክሳብ ክንደይ እዩ ባዕልና ንፈልጦ ኣሕዋተይ። እቲ ሓያል ሰብኣይ ዶ ከሳድደና ጸኒሑ ኣሎ? ካብኡ ዝሕይል መጺኡ ኣሎ ኣሕዋተይ። ካብኡ ዝሕይል ንዕኡ ዘንበርክኽ የሱስ ዝበሃል መጺኡ ኣሎ። ኣነን ንስኻትኩምን ዝኣመንናዮ እቲ ሰዓሪ በይኑ የሱስ ክርስቶስ ካብቲ ሓያል ይብርትዕ። ካብቲ ብርቱዕ ይብርትዕ። ቅዱሳን፣ ስለዚ መጽሓፍ ቅዱስ እንታይ ኢሉ? ኣቱም ደቀየ፣ ንስኻትኩም ካብ ኣምላኽ ኢኹም፣ ካብቲ ኣብ ዓለም ዘሎስ ኣባኻትኩም ዘሎ ዝዓቢ ስለ ዝኾነ፣ ንስኻትኩም ስዒርኩሞ ኢኹም ኢሉ። ቅዱሳን፣ ኩነታትኩም ከመይ ከም ዘሎ ኣይፈልጦን እየ። ጸላኢ ከመይ ገይሩ ከም ዝዋጋኣኩም ኣይፈልጦን እየ። ነገራትኩም ከመይ ኢሉ ከም ዝጸበኩም ኣይፈልጦን እየ። ነገር ግን ካብቲ ኣብ ዓለም ዘሎ፣ ካብቲ ኣሲሩ ሓያል ሰብኣይ ተባሂሉ ማዕጾ ሸጊሩ ዝሓዘ ንላዕሊ፣ ካብኡ ዝሕይል ኣባኻትኩም ኣሎ፣ ኣባይ ኣሎ፣ ኣባኺ ኣሎ። ስለዚ ካብቲ ኣብ ዓለም ዘሎ ኣባኹም ዝዓቢ ዘሎ ስለ ዝኾነ፣ ንስኻትኩምን ከምቲ ሰዓሪ ንዕኡ ነቲ ዝስዕረኩም ዝደፍኣኩም ስዒርኩሞ ኣለኹም። እስከ ዝተቐበሉ ንጎይታ ክብሪ ይሃቦ። የሱስ ክርስቶስ ጎይታ እዩ። ጎይታ ይባርኩም። ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ይባረኽ። ክብሪ ንኣምላኽ ይኹን። ጎይታ ብረድኤቱ ስለ ዝረድኣና ክብሪ ንኣምላኽ ይኹን። የሱስ ጎይታ እዩ። ጎይታ ይባረኽ። እስከ የሱስ በይኑ ሰዓሪ እዩ። ጎይታ ይባረኽ። የሱስ በይኑ ሰዓሪ እዩ። ጎይታ ይባረኽ። እቲ ዓወት ናህና ኣይኮነን። እቲ ውግእ ናህና ኣይኮነን። እቲ ውግእ ናይ እግዚኣብሔር እዩ። እቲ ዓወት ግን ናህና እዩ። የሱስ በይኑ እዩ ሰዓሪ። የሱስ በይኑ እዩ ተዓዋቲ ኣሕዋተይ። ስለዚ እስከ ኣእዳውና ኣልዒልና እስከ ነቲ ሰዓሪ የሱስ ክርስቶስ ዝተቐበልናዮ የሱስ ሰዓሪ እዩ ኣሕዋተይ። ንዲያብሎስ እስከ ዝተቐበልክዎ የሱስ ሰዓሪ እዩ በልዎ እስከ። ዝተቐበልካዮ የሱስ ሰዓሪ እዩ። እቲ ናይ ይሁዳ ኣንበሳ ገንሸል ኣምላኽ የሱስ ክርስቶስ ነቲ መጽሓፍ ክግንጽሎ ነቲ ማሕተም ከኣ ክፈትሖ ብቑዕ ኮይኑ ኣሎ። ኩነታትኩም ኣይፈልጦን ኣሕዋተይ። ሕጂ ግን እስከ ኩነታትና ብዘየገድስ ንዓና ክደፍኣና ክእል እዩ፣ ንክርስቶስ ክደፍኦ ዝኽእል የለን። የሱስ ስዒር እዩ። ሓንሳብን ንዘለኣለምን የሱስ ስዒር እዩ። ሓንሳብን ንሓዋሩን የሱስ ስዒር እዩ። እስከ ኣእዳውና ኣልዒልና እስከ ካብ ኩነታትኩም እስከ ውጹ ሕጂ። እስከ ካብ ኩነታትኩም ውጹ፣ ካብ ሽግርኩም እስከ ውጹ፣ ካብቲ ዘጸልምተልኩም እስከ ውጹ። እስከ ረስዕዎ ሓንሳብ ኣሕዋተይ። ኣንታ ሰዓሪ እስከ በልዎ፣ ንዑ ጠምትዎ እስከ። ከም ዝሰዓርካ እቕበለካ ኣለኹ በልዎ እስከ። የሱስ ስዒር እዩ። የሱስ ስዒር እዩ። ኣታ ሰዓሪ ከም ዝሰዓርካ እቕበለካ ኣለኹ። ነቲ ዝጨንቐኒ ዘመነይ ብምሉእ ኣብ ፍርሃት ሞት ዘንበረኒ ከም ዝሰዓርካዮ ይእመን ኣለኹ እስከ በልዎ። ሃለሉያ።